እስራኤል ምስ ኢትዮጵያ ዘለዋ ዝምድና ክትዕምቕን ክትሕይልን ምዃናታ ገሊጹ። እዚ ዝተገለጸ ፕሬዝደንት እስራኤል አይዛክ ሄርዞግ ኣብ ኢትዮጵያ ወግዓዊ መብጻሕ የካይድ ኣብ ዘለወሉ እዋን እዩ። እቲ ሎሚ ናብ ርእሰ ከተማ ኢትዮጵያ አዲስ ኣበባ ዝኣተወ እስራኤላዊ መራሒ ኣብታ ሃገር ኣብ ጽንሐለን መዓልታት ኣብ ክልታዊ ርክባት ክልቴን ሃገራት ኣመልኪቱ ምስ ላዕለዎት ሓለፍቲ ኢትዮጵያ ከዘራረብ ትጽቢት ከም ዝግበረሉ ተገሊጹ ጸኒሑ። ድሮውን ምስ ሚኒስትር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ተራኺቡ ዘሎ ኮይኑ ኣብቲ ርክብ ድማ እስራኤልን ኢትዮጵያን ዘለወን ዝምድና ንምሕያል ክሰርሑ ከም ዝተሰማምዑ ወፂ ዘሎ መግለጺ ዝሓበረ ኮይኑ ብጀካዚ እውን ፕሬዝደንት እስራኤል አይዛክ ሄርዞግ ምስ ፕሬዝደንት ኢትዮጵያ ታየ አጽቀሥላሴ ተራኺቡ ወንዘት እዩ። ኣብቲ ርክብ ከዓ ብመሰረት ፕሬዝደንት ኢትዮጵያ ኣውፂዎ ዘሎ መግለጺ ኣብ ታሪኻውን ባህላውን ርክባት ናይተን ክልተ ሃገራት ዘተኮረ ዘረብ ከም ዝተገብረን ማሕበረሰብ ቤተ እስራኤል ከዓ ንክልቲአን ሃገራት ዘራኽቡ ደልደል ምዃኖም ብምግላጽ ጉዳይ እስራኤልን ፍልስጤምን ድማ ኢትዮጵያ ፍታሕ ክልተ ሃገራት ከም ትደግፈን እስራኤልን ፍልስጤምን ድማ ሰላም ጎኒ ጎኒ ክነብራ ደገፋ ምዃኑ ከም ዝገለጸሉን እዩ ፕሬዝደንት ኢትዮጵያ ሓቢሩ ዘሎ። ብድሕሪዚ ፕሬዝደንት እስራኤል አይዛክ ሄርዞግ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ዝተራኸበ ኮይኑ ኣብቲ ርክብ ከዓ ዝምድና ክልቲአን ሃገራት ዳግመ ገምጋም ከም ዝተገብረሉን እቲ ኣብ መንጎ ቀዳማይ ሚኒስትር ኢትዮጵያ አብይ አሕመድን ፕሬዝደንት እስራኤል ኢሳቅ ሄርዞግን ዝተኻየደ ዘረብ ድማ ውፅኢታዊ ከም ዝነበረ ብወገን አብይ አሕመድ ተገሊጹ ዘሎ ኮይኑ ብጀካቴ ዝምድና ክልቲአን ሃገራት ኣመልኪቶም ዝገበርዎ ዘረብ ከዓ ክልቲአን ሃገራት ኣብ ሓበራዊ ዘገድሰን ጉዳያት ዝገብርኦ ምትሕብባር ንኸሕይልኦ ምርዳእ ከም ዝተገብረውን ተገሊጹሎ። ሚኒስትሪ ጉዳያት ወጻኢ እስራኤል ብወገኑ ኣብ መግለጺኡ ኢትዮጵያ ኣብ ኣፍሪቃ ወሳኒት ሃገር ምዃና ብምግላጽ ዑደት እቲ ፕሬዝደንት ኣብ መንጎ እስራኤልን ኢትዮጵያን ዘሎ ምትሕብባር ብሓፈሻ ከዓ ምስ ሃገራት ኣፍሪቃ ዝህሉ ምትሕጋዝ ዝያዳ ንምድልዳሉ ዓብ ምዕራፍ ዝኸፍት እዩ ኢሉ። ሄርዞግ ናብ ኢትዮጵያ ዝበጽሕ ዘሎ ድሕሪ ሒደት መዓልታት ዑደት ፕሬዝደንት ቱርኪ እዩ። ምስ ኣብይ ዝተራኸበ ረጀብ ጣይብ ኤርዶጋን ኣብ አዲስ ኣበባ ብዝሃቦ መግለጺ እስራኤል ንሶማሊላንድ ከም ሃገር ኣፍልጦ ምሃባ ቁኑዕ ዘይምዃኑ ገሊጹ እምበር ይዝከር። ኤርዶጋን እስራኤል ንሶማሊላንድ ከም ሃገር ኣፍልጦ ምሃባ ንቀርኒ ኣፍሪቃ ወላ ሓንቲ ጥቕሚ ከም ዘይብሉ ብምግላጽዩ ንሰብ መዚ ሶማሊላንድ ኣቆጢዕዎም ዝነበረ። ብሶኒ እውን ምክትል ሚኒስትር ጉዳያት ወጻኢ ስዑድ ዓረብ ናብ አዲስ ኣበባ ብምብጻሕ ምስ ሚኒስትር ጉዳያት ወጻኢ ኢትዮጵያ ጊደወን ጢሞቴዎስ ተራኺቡ ምንባር ይዝከር። ኤርትራ ኣብ መበል 61 ኣኼባ ቤት ምክሪ ሰብኣዊ መሰላት ተሳቲፋ። ኣብቲ ስታፊኣ ሚኒስትር ጉዳያት ወጻኢ ዑስማን ሳልሕ ብማንዛ መደረ ዘስምዐ ኮይኑ ኣብ መደረኡ ቤት ምክሪ ሰብኣዊ መሰላት ንኹሎም ሰብኣዊ መሰላትን መሰረታዊ ሓርነታትን ናይ ምኽባር ኣድማሳዊ ሓላፍነት እኳ እንተለዎ ብቐጻል ነቲ ኣብ ምትግባር ብኩራት ከረም መጽንሑ ብምጥቃስ ንጥፈታቱ ኣብ ክንዲ ንዝቆመሉ ኣህጉራዊ መትከላት ዘገልግል ኣብ ገለ እዋናት ንገለ ጸቢብ ፖለቲካዊ ረብሓታት ንምግልጋል ከም ዝጭወ እዚ ድማ ክእረም ከም ዝግባእ ኣገንዚቡ። መመሊሱ ዝብሕጎግ ዘሎ ምትእማን ኣብ መንጎ ሃገራትን ምድኻም መብጽዓ ንብዙሓዊ ምትሕብባርን ክጽጋን እንተኾይኑ እቲ ቤት ምክሪ ንመትከላቱ ከገልግልን ብኡ ክግዛእን ድማ ተማሕጺኑ። ከም ዝፍለጥ ቤት ምክሪ ሰብኣዊ መሰላት ውድብ ሕብራት ሃገራት ዓመታዊ ኣብ ዘውፅኦ ጸብጻብ ኣብ ኤርትራ ዘሎ ኩነታት ሰብኣዊ መሰላት ኣመልኪቱ ነቐፊታዊ መግለጺታት ከውፅእ ጸንሐ ኮይኑ ፍሉይ ራፖርተር ውድብ ሕብራት ሃገራት ኣብ ዝህቦ ጸብጻባት ድማ ኤርትራ ኣብ ጉዳያት ሰብኣዊ መሰላት ዝተለወጠ ነገር የለን ክብል መግለጺ ሂቡ ይፈልጥ እዩ። ነዚ ኣመልኪቱ ከዓ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ እቲ ቤት ምክሪ ኣብ ክንዲ ንዝቆመሉ ኣህጉራዊ መትከላት ዘገልግል ኣብ ገለ እዋናት ንገለ ጸቢብ ፖለቲካዊ ረብሓታት ንምግልጋል ይጭወ ኣሎ ክብል ነቐፊትኡ ኣስሚዑ ዘሎ። ረኣይ ኤርትራ ንጹር ዝበለ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ መሰረታዊ መሰላትን ሓርነታትን እንተላይ ናይ ምዕባል መሰል ዝኽበረላ ነብሳ ዝኽኣለት ብልጽቲ ሃገር ንምህናጽ ዝተኣትወ መብጽዓ ኣብ ቦትኡ ከም ዘሎ ኣረጋጊጹ። ኣብ 2025 ኣብ ኤርትራ ሓደጋታት ትራፊክ ብደረጃ ሃገር ካብቲ ናይ 2024 ብ7.2 ሚእታዊት ከም ዝወሰኸ ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናንት ኮሎኔል መሓረ ንጉስ ከም ዝሓበረ ተገሊጹ። ብመሰረት እቲ ወፂእ ዘሎ ሓበሬታ ድማ ኣብዛ ሓደጋታት ትራፊክ ዝወሰኸላ ዓመተ 2025 4056 ሓደጋ ከም ዘጋጠመ 129 ሰባት ህይወቶም ክስእኑ ከለዉ 1934 ከቢድን ፎኪስን
ኣካላዊ ጉድኣት ከም ዝወረዶም ኣብ ንብረት ድማ ልዕሊ 42 ሚልዮን ናቕፋት ዝግመት ዕንወት ከም ዘጋጠመ ተገሊጹ። ብመሰረት እቲ ሓበሬታ መጠን ሞት ካብ ናይ ዝሓለፈ ዓመት ብ3.7 ሚእታዊት ክጎድል እንከሎ መጠን ኣብ ንብረት ዝወረደ ዕንወት ከዓ ብ4.6 ወሲኹ እዩ ዘሎ። እቲ ሓደጋታት 2592 ኣብ ዞባ ማእከል 410 ኣብ ጋሽ በርካ 304 ኣብ ዓንሰባ 366 ኣብ ደቡብ 355 ኣብ ሰሜናዊ ቀይሕ ባሕሪ 29 ድማ ኣብ ደቡባዊ ቀይሕ ባሕሪ ዘጋጠመ ኮይኑ ቀንዲ ጠንቅታት ድማ ቀዳምነት ዘይምሃብ መስመርካ ዘይመሓዝ ርሕቐትካ ዘይምሕላው ብዘይ ኣገባብ ምምላስ ከምኡውን ሓደገኛ ኣመራርሓ ከም ዘጠቓልል ተገሊጹ። ካብቲ ዝተፈጸመ ሓደጋታት ትራፊክ እቲ 98 ሚእታዊት ብደቂ ተባዕትዮ ከም ዝተፈጸመ ዝበዝሑ ፈጸምቲ ሓደጋ ድማ ኣብ ክልል ዕድመ 19 ክሳብ 29 ዓመት ዝዕድሚኦም ከም ዝኾኑ እውን ተገሊጹሎ። ኣብዚ ዝሓለፈ ቀረባ መዓልታት ናሽናል እትበሃል ኣብ ማእከላይ ምብራቕ እትሕተም ማዕከን ዜና ግብፂ ኢትዮጵያ ኣብ ጉዳይ ፈለግ ኣባይን ዓብዪ ግድብ ሕዳሰን እንድሕር ተሰማሚዓታ ኣብቲ ንኣፍ ደገ ባሕሪ ንምርካብ እትገብሮ ዘላ ፃዕሪ ክትድግፋ ከም እትኽእል ሰበስልጣን ግብፂ ገሊፆምለይ ብምባል ኣውፅኣቶ ዝነበረት ዜና ብዝምልከት ግብፂ ብዕለ ግብረ መልሲ ሂባ። ሰበስልጣን ግብፂ ንሓንቲ ኣሸርቅ ኣውሳጥ እትበሃል ማዕከን ዜና ሂቦሞ ኣብ ዘለዉ ግብረ መልሲ ብዛዕባ እቲ ሃገሮም ግብፂ ኣብ ጉዳይ ፈለግ ኣባይን ዓብዪ ግድብ ሕዳሰን ኢትዮጵያ እንድሕር ተሰማሚዓ ኣብ ጉዳይ ኣፍ ደገ ባሕሪ ክትድግፋያ ዝብል ዜና ካብ ሓቂ ዝረሓቕን ዝኾነ ኣፍልጦ ከም ዘይብሎምን ክገልጹ እንከለዉ ግብፂ ከዓ ንኢትዮጵያ ኣፍ ደገ ባሕሪ ንምርካብ ክትሕግዛ ዝኾነ ድልውነት የብላን ብምባል እውን እዞም ሰበስልጣን ነዛ ኣሸርቅ ኣውሳጥ እትበሃል ማዕከን ዜና ሓቢሮም ኣለዉ። ከም ዝፍለጥ ትማልን ብቕርቲ ማልን ተዘርጊሑ ኣብ ዝነበረ ዜናታት ግብፂ ንኢትዮጵያ ኣብ ጉዳይ ግድብ ሕዳሰን ፈለግ ኣባይን እንድሕር ተሰማሚዓታ ኣብ ጉዳይ ኣፍ ደገ ባሕሪ ክትድግፋ ምዃና ዝገልጽ ዜናታት ወፂኡ ዝነበረ ኮይኑ ብወገን ገለ ናይ ኢትዮጵያ ተንተንቲ እውን እቲ ዜና ብተደጋጋሚ ክዝርጋሕ ተራእዩ ነይሩ እዩ። እዚ ይኹን እምበር ማዕከን ዜና ኣሸርቅ ኣውሳጥ ምስ ገለ ሰበስልጣን ግብፂ ድሕሪ ዝገበሮ ርክባት ኣብ ዝረኸበቶ ግብረ መልሲ እቲ ዝወፀ ዜና ካብ ሓቂ ዝረሓቐ ምዃኑን ግብፂ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ፃዕሪ ዝኾነ ደገፍ ንምሃብ ዝኾነ ይኹን ድልውነት ከም ዘይብላን እዮም ከም ዝገለጹ ተሓቢሩ ዘሎ። ከም ዝፍለጥ ግብፅን ኢትዮጵያን ብጉዳይ ዓብዪ ግድብ ሕዳሰን ፈለግ ኣባይን ንነዊሕ ዓመታት ኣብ ወጥሪ ዝጸንሓ ኮይነን ኣብዚ ዝሓለፈ ቀረባ እዋናት ድማ ግብፂ ምስ ከም ኤርትራን ሶማልን ዘለዋ ርክባት ብምሕያል ኣብ ልዕሊ ኢትዮጵያ ጸቕጢ ንምንባር ክትሰርሕ ጸኒሓ እያ። ኢትዮጵያ ብወገና ምንቅስቓስ ግብፂ ኣብቲ ዞባ ሃዋኺ ምዃኑ ብምግላጽ ኣብ ጉዳይ ግድብ ሕዳሰን ፈለግ ኣባይን መርገፂኣ ከም ዘይትቕይር ክትገልጽ እያ ጸኒሓ። ከም ዝፍለጥ ግብፂ ምስታ ብጉዳይ ኣፍ ደገ ባሕሪ ምስ ኢትዮጵያ ኣብ ሓያል ዲፕሎማስያዊ ወጥሪ ኣትያ ዘላን ከምኡውን ኣብ መንጎኣን ኣብ መንጎ ኢትዮጵያን ኩናት ከይለዓል ስጋኣን ኤርትራ ዘለዋ ዝምድና ከተሐይል ጀሚራ ዘላ ኮይና ዝሓለፈ ቀረባ እዋን ድማ ፕሬዚደንት ግብፂ ዓብዱልፈታሕ አልሲሲ ቀዳማይ ናብ ኤርትራ ዝበፅሐ ፕሬዚደንት ግብፂ ብምዃን ኣብ ኤርትራ ናይ ሓደ መዓልቲ ምብፃሕ ገይሩ ነይሩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።